ሓደ መዓልቲ ሓንቲ ሰብ ትድውለለይ፣ that was I think ቅድሚ 2 ዓመት ገለ ከባቢ ይኸውን ማለት እዩ። ደዊላስ ዳርጋ እናበኸየት እያ ትድውለለይ ማለት እዩ። እዚ ቅድሚ 2 ዓመት 3 ዓመት ክኸውን እዩ። እንታይ ትብለኒ? ሎማዓንስ በቃ ኣዝየ ኣዝየ ሓሪቐ ገለ ትብለኒ ማለት እዩ። I think ኣውሮጳ ድዩ ካብ ኣበያ ገለ ትነብር ማለት እዩ። So እሂ እንታይ ኾንኪ ምስ በልክዋ፣ ኣጋጣሚ እንዳ ሓዘን ከይዳሲ ኣብቲ እንዳ ሓዘን ዝኸደትሉ ኣብኡ ምስ ከደት፣ ኣጋጣሚ መተዓብይቲ ዝፈልጥዋ ዝነበሩ ብቐረባ ኣብቲ ከባቢ፣ ሓንቲ ሰበይትን ከምኡውን ሓደ ወዲ ነይሮም ማለት እዩ። እንዳ ሓዘን ድዩ እንዳ ገለ እዩ ነይሩ መቸም። ከይዶም ኣብኡ ጅምር ምስ በለት ዕላል፣ "ኣቲ እንታይ ደኣ ዘይትወልዲ? እንታይ ኾንኪ ዘይትወልዲ ደኣ ክሳብ ሕጂ ዘይወለድኪ ዘለኺ? እዛ ዓዲ እኮ ከምዚ እዩ" ኢሎምሲ ዳርጋ እታ ዕላልሲ ብኣ ጀሚራስ ብኣ ወዲኣ ማለት እዩ። እዛ ሰብ ከኣ ጠቕላላ ቁሩብ ሕፍረት ዘለዋ ሰብ እያ። ብዙሕ ከም ድላያ ክዛረብ ኣይተኻእለትን ኣብ ቅድሚ ሰባት። እወ ደሓን እዩ ገለ መለ ክንድዚ ዓመት ጌርኩም ንስኺ ኣይወለድኩም፣ በቃ እስኺ ስስዕቲ ኢኺ ዶ፣ እስኺ ከምዚ ዶ፣ ገለ መለ ዶ፣ ናይዚ ዓዲ በቃ፣ ከም ናይ ዓድና ኣንስቲ ኣይኮንክንን ዶ ገለ ኢሎም ዳርጋ ኣዋርድ ኣቢሎማ ማለት እዩ። ጓል ገዛ ምስ መጸት ትበኪ ማለት እዩ። ኣነ ኸኣ እንታይ እብላ፣ "ዋእ፣ እሞ እንታይ ኾንኪ ዘይትምልስሎም? እንታይ ይምልከተኩም?" ወይ ከኣ ገለ ዘይትብልዮም ኢለያ ማለት እዩ። ኣነ ኣብ ቅድሚ ሰብ ክዛረብ ዝኽእል ሰብ ኣይኮንኩን ትብለኒ ማለት እዩ። ንሱ ጥራይ ከኣ ዘይኮነ፣ ኣብ ቅድሚ ሰብ ምዝራባ ጥራይ ዘይኮነ፣ ኣጋጣሚ ኮይኑ ሕማቕ ዕድል ወይ ጌና ኣብ መስርሕ ዘሎ ናይ እግዚኣብሄር ስለ ዝኾነ፣ ወላ ሓንቲ ዝበሃል ነገር ስለ ዘየሎ፣ ምስ ሓዳራ ወይ ኣብ ሓዳራ እያ ዘላ፣ ነገር ግን 4 5 ዓመት ድዮም 6 ዓመት ከባቢ ገይሮም፣ ክወልዱ ከም ዘይከኣሉ፣ ብዙሕ ጻዕሪ የካይዱ ከም ዘለዉ ሓቢራትኒ ማለት እዩ። ሕጂ ከምዚ ኢሉ ከለኩ ንሱ፣ ጸገመይ ዘይፈልጡ ሰባት መመሊሶም ከኣ ኣብ ናተይ ህይወት ውሽጢ ኣትዮም፣ ጣልቃ ኣትዮም፣ ፈረድትን ወነንትን ኮይኖም፣ እታ ዕላል ካብ ትጅምር ክሳብ፣ ካብ መጀመርታ ክሳብ መወዳእታ ሲ ዳርጋ ብኣይ ጀሚሮማ ኢላ ማለት እዩ። ርግጸኛ እየ ብዙሓት ሰባት ከምዚ ዓይነት ኣብ ህይወትኩም፣ ጣልቃ ኣትዮም ሰባት፣ ኣታ ዘይተዋፍር፣ ኣታ ሓዳር ዘይትገብር፣ ኣንታ ዘይተብል፣ ኣንታ ከም ዘይትኸውን፣ ከም ዘይትገብር ዝብሉ ማእለያ ዘይብሎም ሰባት ከም ዘለዉ ማለት እዩ። So፣ እዚኣ ቪድዮ እዚኣ ድማ እንታይ እያ ሎማዓንቲ ደረት ወይ ድማ ባውንድሪስ ትብል መጽሓፍ ዘውጻእክዋ እያ። ኣብ ዝሓለፈ ዓመትን ገለን ክኸውን ኣንቢበያ እዚኣ መጽሓፍ፣ ኣብ ኩሉ ህይወተይ ዳርጋ ብዙሕ ግዜ ተጠቐመትኒ እያ ማለት እዩ። ምክንያቱ ንምንታይ? ደረት ክገብር ምስ ሰባት ስለ ዘኽኣላትኒ ማለት እዩ። ደረት ሰባት እንድሕር ዘይገርካ ወይ ድማ ደረትካ እንድሕር ዘይሓሊኻ፣ ደረት ናይ ሰባት እንድሕር ትኣቱ ኣለኻ ኮንካ ንዓኻ ኣይጽቡቕ፣ ንዖም ኣይጽቡቕ ማለት እዩ። So ስለዚ ካብ መጽሓፍ ባውንድሪስ ትብል ወይ ድማ ደረት ትብል መጽሓፍ ካብአን 10 ፖይንት ኣገደሲ ዝበልክወን ሎማዓንቲ ሒዘ መጺአ ኣለኹ። ክሳብ መወዳእታ ትከታተሉኒ ድማ ብኽብሪ ይዕድመኩም። ኣብ ሪሌሽንሺፕ፣ ኣብ ምሕዝነት ገለ ጥራይ ዘይኮነ፣ ኣብ ስራሕኻ፣ ኣብ ትምህርትኻ፣ ኣብ ቢዝነስ፣ ከምኡ እውን ምስ ደቅኻ ዘለካ ርክባት ይኹን፣ ዋላ ምስ በዓልቲ ቤትካ እውን ደረት ክህልወካ ክኽእል ኣለዎ ማለት እዩ። ኣብ ኩሉ ነገራት ትሰማማዕ ማለት ኣይኮነን። ሓደ ካብቲ ዝዓበየ ኣብ ማሕበረሰብና እውን እሱ እዩ ጸገም ዘሎ ማለት እዩ። ሰላምታ ኣይረሳዕኹም ክቡራት ተኸታተልቲ ናይ ኤሪ ኢንቨስቲንግ፣ እንኳዕ ብሰላም መጻኹም። ኣብዚኣ ቪድዮ እዚኣ ድማ ኩለን እተን ደረት ዝብላ ወይ ድማ ባውንድሪስ ዝብላ 10 ነጥብታት ክንርኢ ኢና። ቅድሚኡ ግን እቶም ኣብ ወፍሪ ወይ ድማ ኣብ ስቶክ ማርኬት ገንዘብና ክነውፍር ንደሊ፣ ብኸመይ ጌርና ክነውፍሮ ንደሊ ትብሉ ሰባት፣ ቀዳመይቲ ሊንክ ኣብ ዲስክሪፕሽን ናትኩም ኣቲኹም ልዕሊ 40 ቪድዮታት ኣሎ ትምህርታት ሓደ ብሓደ ተምሃሩ እሞ ድሕሪ ምዝዛምኩም ነቲ ትምህርቲ ኮፍ ኢልና ብዙም ጌርና ሓደ ብሓደ ዘለኩም ሕቶታት፣ ፖርትፎሊዮ ክትከፍቱ እንተደሊኹም ዲኹም፣ ኣካውንት ክትከፍቱ ምስ ትደልዩ፣ ዝኾነ ይኹን ነገር ምስ ትደልዩ ሓገዝ ከኣ ድሕሪ እቲ ትምህርቲ ከኣ ኮፍ ኢልና ሓደ ብሓደ ከኣ ብዝርዝር ንገብሮ ማለት እዩ። So let's get to the video. Okay፣ ቀዳማይ እንታይ ዝብለና? እዚኣ መጽሓፍ እንታይ ትብለና? Boundaries define responsibility ዝብለና ማለት እዩ። ባውንድሪ ኩሉ ግዜ ወይ ድማ ደረት ምግባር ንሰባት ሓላፍነቶም ምርኣይን ሓላፍነትካ ምስካምን እዩ እምበር፣ ምባኣስ ወይ ገለመለ ኣይኮነን ማለት። ጥራይ እንታይ ክኾን ኣሎ? ሬስፔክትፉሊ ክኸውን ከሎ ጥራይ እዩ ዝበለጸ ነገር ማለት እዩ። ንምሳሌ ሓደ ካብቲ ብዙሕ ግዜ ዘጋጥም ንብዙሓት ሰባት ዝርእዮም እንታይ እዩ? ዘዝረኸበ ሰብ መጺኡ ጸገሙ እዩ ዘዕልለካ። ዘዝረኸብካዮ ሰብ መጺኡ ጸገሙ እዩ ዘዕልለካ። ዘዝረኸብካዮ ሰብ ከምዚ እንደ ኸይነ፣ ከምዚ እንደ ኸይነ፣ ከምዚ እንደ ኸይነ እዩ ዝብለካ ማለት። There is not a problem። ጸገም ዝበሃል የብሉ ማለት እዩ። ኩሉ ሰብ ሓደ ኣይኮነን። ንኣብነት ንዓይ ነጊርካኒ ኣነ ክጻወሮ ክኾን ይኽእል እየ ማለት እዩ። ገለገለ ሰባት ግን ኣለኹም ጸገም ሰባት ምስ ተነገረኩም ናይቱ ሰብ ጸገም ሒዝኩም ኣብ ገዛ ኸይድኩም ትራውማ ዝሕዘኩም ሰባት ኣለኹም። ኣክቹሊ ናይ ብዙሓት ሰባት ዘጋጥም ዘሎ ጸገም እዩ ማለት እዩ። So ጸገም ናይ ሰባት ትሰምዕ፣ ጸገም ናይ ሰባት ትሰምዕ እሞ ምንም መዓልቲ ከይተሓጎስካ ትውዕል፣ ኣብ መወዳእታ ገዛ ኸይድካ ኸኣ ትራውማታይዝ ትኸውን ማለት እዩ። So ሓንቲ ነገር ክትገብሮ ዘለካ እንታይ እዩ? ንሰባት ክትሰምዖም እምበር ኩሉ ሰልቭ ክትገብሮ ከም ዘይትኽእል ክትፈልጥ ክትክእል ኣለካ ማለት እዩ። ንስኻ ይኹን፣ ንስኺ ይኹኒ፣ ኣነ ይኹን ንናይ ሰባት ጸገማት ክሰምዖ እየ ዝኽእል፣ ንኹሉ ናይ ሰባት ጸገማት ክሰምዖ ይኽእል እየ። ግን ኣብ ገዛ ከይደ ክጨናነቕን ከብልን እንድሕር ጀሚረ ኣብ ሓዳርካ ድዩ ኣብ ህይወትካ ድዩ ፋሕፋሕ ክኣትወካ እዩ ማለት። ንምንታይ እንተልካኒ ንኹሉ ክትፈትሕ ዘኽእል ዓቕሚ የብልካን። ንኹሉ ክትሰምዕ ትኽእል ኢኻ፣ ንኹሉ ግን ክትፈትሕ ኣይትኽእል ኢኻ ማለት። ስለዚ ደረት ክትገብረሉ ክትክእል ኣለካ። You know what? ክሰምዕ ዝኽእል እምበር ኣነሲ ንኹሉ ነዚ ኣብዚ ዓለም ዘሎ ጸገምሲ ክፈትሕ ኣይክእልን ኢልካስ ክትኣምን ክትክእል ኣለካ ማለት። እንተዘይኮይኑ ግን ንኹሉ እንድሕር ክፈትሖ ይኽእል ኢልካ እንድሕር ናይ ኩሉ ሰባት ጸገማት እናሰማዕካ እንድሕር ከይድካ ኣብ መወዳእታ በርኒንግ ኣውት ኮይንካ ኢኻ ትተርፍ ማለት። So ስለዚ ምስ ኣብ ሰበይትኻ ድዩ ወይ ምስ ሰብኣይኪ ድዩ ወይ ምስ ደቅኻ ድዩ ግዜ ከተጥፍኦ ዝግባኣካ ኳሊቲ ግዜ ብዛዕባ ካልኦት ሰባት ወይ ድማ ጭንቀት ናይ ካልኦት ሰባት ከምዚ ኢላትኒ፣ ከምዚ ኢልዎ፣ ስለምንታይ ከምዚ ኢልዎ ኢልካ ኣብ ክትሓስብ ኩሉ ነገር ሜስ ኣፕ ካይትገብሮ። ስለዚ ቀዳማይ እንታይ ኢሉ? Boundaries define responsibility። ኩሉ ግዜ ገደብ ምግባር ሓላፍነትካ ምፍላጥን ሓላፍነት ናይ ካልኦት ሰባትን ምስካምን እዩ ማለት እዩ። ቁፅሪ 2፣ say no is healthy። ኖ ምባል ወይ ድማ ኣይክእሎን እየ ምባል ኩሉ ግዜ እንታይ እዩ? ጥዕና እዩ። ጥራይ እንታይ ዘሎ ዘረባ፣ መዓስ ኖ ትብል፣ መዓስ ሕራይ ትብል ማለት እዩ። መዓስ ኣይከውንን ትብል፣ መዓስ ሕራይ ትብል ማለት እዩ። ገለገለ ሰባት ብዙሕ ግዜ እዚኣ ባግበር ኦኬ ፀገም የለን፣ እዚኣ ባግበረለይ ሕራይ ፀገም የለን፣ እዚኣ ባግበረለይ ፀገም የለን፣ እዚኣ ግበረለይ ፀገም የለን፣ ኩሉ ፀገም የለን፣ ፀገም የለን፣ ፀገም የለን፣ ፀገም የለን። ኣብ መወዳእታ ብክቱር ፀገም የለን፣ እዚኦም ኩሎም ፀገም የለን ተረባቢሖም ተረባቢሖም ክንድምባ ዝኸውን ፀገም ይፍጠር ኣብ ርእሱ ማለት እዩ። ሶ ሽዑ እንታይ ዝኸውን ሰብ ካባኻ እዩ ዝሃድም ማለት እዩ። ካብ ከምኡ ግን ኣብ ክንዲ በርኒንግ ኣውት ትኸውን ወይ ድማ ንኩሉ ሕራይ ሕራይ እናበልካ ኣብ ክንዲ ካብ ሰባት ትሃድም፣ ወል ኣብቲ ኖ ክበሃሎ ዝኽእል ኢነዋት ሎማዓንቲ ይጥዕመንን እያ፣ እንተሰሊጥኒ ግን ክመፅእ እየ። ሶ ንሰባት ኣብ ክንዲ የስ ኢልካ ኣብ ክንዲ ትጠልሞም ወይ ድማ ሕራይ ኢልካ ኣብ ክንዲ ክትጠልሞም ኖ ኢልካ ክትመፆም ከለኻ ሳፕራይዝ ክትገብሮም ማለት እዩ። ሶ ስለዚ ኖ ምባል ጥዕና ዘምፅእ ደኣ እምበር፣ ንሰላምካ ዝሕሉ ደኣ እምበር ጥዕናኻ ዘጥፍእ ኣይኮነን ማለት እዩ። እዚ ክብል ከለኹ ግን ንኩሉ ነገር ኖ ምባል ኣይኮነን። ምናልባት ደቅኻ ስዊሚን ውሰዱኒ ኢሎምኻ ወይ ሰበይትኻ ኣዛውረኒ ኢላትካ ወይ ሰብኣይኪ ፅቡቕ መግቢ ስርሕለይ ኢልኪ ኖ ምባል ኣይኮነን። ዘሎ ዘረባ ግን መዓስ ኖ ትብል፣ መዓስ የስ ትብል ምፍላጥ እዩ እቲ ዋና ነገር ማለት እዩ። Number 3 is my favorite one by the way። እንታይ እያ ናምበር 3 እንተልኩምኒ? You teach people how to treat you። ሶ እዚኣ ሓንቲ ካብቲ ኣብ መፅሓፍ ዝፈተኽዋ ማለት እዩ። ቀደም ዝመስለኒ ዝነበረ ሰባት ብዝደለይዎ ክርእዩኒ ወይ ድማ ክሰምዑኒ ይመስለኒ ነይሩ። ከምኡ ግን ኣይኮነን። ለካሲ ንሰባት ከመይ ጌርካ ንስኻ በቲ እትደልዮ መገዲ ትሪት ክገብሩኻ ከም ዘለዎም ወይ ድማ በየን ክቕበሉኻ ከም ዘለዎም፣ ቴሌፎን ክድውሉልካ ከለዉ ድዮም፣ ክዛረቡኻ ከለዉ ድዮም፣ ኣብ ርእሶም ኮታ ትስእልዎ ማለት እዩ። ንምሳሌ ንብል፣ ንምሳሌ ማእከለ እንድሕር ዘኪርኩም እንታይ ይዝከርኩም ኣብ ርእስኹም? ወይ ድማ ማእከለ ዝብል ስም እንድሕር ተላዒሉ፣ ስመይ እንድሕር ተላዒሉስ ብዙሕ ግዜ እንታይ ይረኣየኩም? መብዛሕትኦም ፋይናንስ ወይ ድማ ኣብ ዩቱብ ዘሎ ወይ ድማ ብዛዕባ ፐርሰናል ዲቨሎፕመንት ወይ ድማ ብዛዕባ ኮሚኒቲ ዝኹም ትሓስቡ ወይ ድማ ዝዝከረኩም ወይ ድማ ኣብ ርእስኹም ዝመፅእ፣ ራይት? ንመብዛሕትኦም ገንዘብ እዩ ዝመፅእ ኣብ ርእስኹም ማለት እዩ። እዚ ኸዓ ኣነ እንድሰርሓኽዎ ኣብ ርእስኹም ደኣ እምበር ንስኹም ጥራይ ዝሓሰብኩሞ ነገር ኣይኮነን ማለት እዩ። ስለዚ እዚ ኸዓ ረፒቴሽን ናትካ እንድሕር ኩሉ ግዜ ሓደ ዓይነት ነገር እናገበርካ ትኸይድ እንድሕር ኮንካ ሰባት ብኡ እዮም ዝርእዩኻ ማለት እዩ። መቸም ማእከለ ኣብ ናይ ካሊእ ሃጠቆጦ ወይ ኣብ ናይ ካሊእ ፕራንክ ክትርእዩኒ ትኽእሉ ኢኹም ማለት እዩ። ወይ ድማ ክሳብ ሕጂ ኣይረኣኹምኒ፣ ስለ ዘይረኣኹምኒ ከምኡ እውን ኣይትፅበዩኒ ኢኹም ማለት እዩ። ስለዚ ንሰባት በቲ ንስኻ ትሪት ክገብሩኻ ዝደልዮም ማለት እዩ። ንኣብነት ኣብ ዝኾነ ይኹን ነገራት ሓደ ሰብ፣ ኣይ ሪመምበር ነዊሕ ግዜ ይገብር፣ ሓደ ዓርክና እዩ ማለት እዩ። ክልተ እዮም ኣዕሩኽቲ እዮም ነይሮም ማለት እዩ። ብቴሌፎን ክንዕል ከለና ኩሉ ግዜ እቲ ሓደ ሕጂ እንታይ ይደግም፣ ኣብ ማእኸል ዘረቡ ኣታ ጉማማ ትብል ዘረባስ ከም ተራ ነገር ገይሩ ለሚድዋ ማለት እዩ። ኣታ ጉማማ ኢሉስ የውፅኣ እታ ቃል። ሓደ መዓልቲ ሽዑ ሄይ ሊስን ኢሉ፣ I'm not okay with ጉማማ ትብል ቃል፣ I respect you፣ እፈትወካ እየ፣ ኣኽብረካ እየ፣ ነገር ግን እቲኣ ጉማማ ትብል ቃልሲ ክትጉሕፋ ክትክእል ኣለካ ኢለ ማለት እዩ። And then ዋው ማእከለ ሶሪ፣ ኣይ ከምዚ ኮንሽስ ከይነ ኣይሓሰብኩዋን ፀኒሐ ኢሉ ማለት እዩ። ካባኒ ገዲፍዋ። That's it። እታ ጉማማ ትብል ዘረባ ንኻልኦት ሰባት ይብሎም እዩ። ስቲል ይጥቀመላ ይርእየ ማለት እዩ። ኣባይ ክትበፅሕ ከላ ግን ኣይብላን ማለት እዩ። ምክንያቱ ኣይ ቲች ሂም፣ ምሂረ ኣለኹ ንዓይ ከመይ ትሪት ገብረኒ ከም ዘሎ ማለት እዩ። ኣዘርዋይስ ናተይ ባውንድሪ ኣለኒ፣ ናተይ መንገዲ ኣለኒ፣ ናቱ መንገዲ ኣለዎ ማለት እዩ። ተኸባቢርካ እንተዘይኮነ እምበር ተሓፋፊርካ ዝንበር ናብራ ስለ ዘየሎ ማለት እዩ። ኦኬ፣ ቁፅሪ 4 ኸ እንታይ እዩ ዝብለና? Boundaries protect, not punished። ሶ ባውንድሪ ምግባር ወይ ድማ ገደብ ምግባር ንሰባት ወይ ድማ እዚ ግቡእኻ፣ ካብዚ ክትሓልፍ የብልካን፣ ካብዚ ክትወፅእ የብልካን ኢልካ ንሰባት ምንጋር፣ ንሰባት ፓነሽ ኣይኮንካን ትገብሮም ዘለኻ ወይ ትቆፅዖም ኣይኮንካን ዘለኻ። እንታይ ደኣ ኢኻ ትገብሮም ዘለኻ? ነብስኻ ኢኻ ፕሮቴክት ትገብር ዘለኻ፣ ንዖምን ንዓኻን ኢኻ ፕሮቴክት ትገብር ዘለኻ ማለት እዩ። ንምሳሌ ንበል፣ ንምሳሌ እንድሕር ኩሉ ግዜ ሓደ ሰብ መመፅኡ ገንዘብ ኣለቅሓኒ፣ ገንዘብ ኣለቅሓኒ፣ ገንዘብ ኣለቅሓኒ ዝብለካ እንድሕር ኮይኑ ትህቦ ትህቦ ትህቦ፣ ሓደ መዓልቲ ሰብ እዚ ገንዘብካን ነቲ ፍቕሪ ናትካን ክትስእኖ ኢኻ ማለት እዩ። ንምንታይ? ክጠፍእ እዩ ሰብ እዚ ማለት እዩ። ኣብ ክንድኡ ግን ኣብ ክንዲ ኩሉ ግዜ ተለቅሖ ቸክ ግበር። እንድሕር ቁማር ለሚዱ ኣሎ ኮይኑ፣ እንድሕር ኣብ ዘየድሊ ገንዘቡ ይጥፍኦ እንድሕር ኣሎ ኮይኑ፣ ወይ ከመይ ገይሩ ባጀትን ይገብር ክትምህሮ ትክእል ኣለካ። ምክንያቱ ሄይ ሊስን፣ ክለቅሓካ ኣይክእልን እየ፣ ግን ከመይ ጌርካ ኣተሓሕዛ ገንዘብ ግን ክነግረካ ክእል እየ፣ ወይ ከመይ ጌርካ ገንዘብ ተምፅእ ሰሪሕካ ክምህረካ ክእል እየ፣ ወይ እንድሕር እዚ ባህርያት ትኸዶ ዘለኻ ሕማቕ ኣካይዳ ስለ ዝኾነ እዚኣ መፅሓፍ እዚኣ ኣንብባ እሞ ገለ ክትሕግዘካ ትኽእል እያ ኢልካ እንታይ ክትገብሮ ትኽእል ኢኻ? You can decide to do something። ዳሕራይ ሰብ እዚ ከመስግነካ እዩ። ምክንያቱ ገንዘብ ሂብካዮ ግን ሎሚ ሂብካዮ ከይዱ ከጥፋእ እዩ። ስለዚ ኣብ ክንዲ ሂብካዮ ዘጥፍኣ ኣብ ክንዲ እንታይ ትገብር? ሓደ ነገር እሞ ትምህሮ፣ ምስኡ ንዘለኣለም ዝቐፅል ነገር ትገብሮ ማለት እዩ። ብካሊእ ኣዘራርባ ፕሮቴክት ትገብሮ ኣለኻ። ኣብ ክንዲ ዓሳ ንጎ ንጎ ትህቦ ዳሕራይ you know what ዓሳታተይ ወዲእዎም ሰብ እዚ ህኩዩ ሌዚ ኣብ ክንዲ ትብል ኣጋፋፋ ዓሳ ትምህሮ እሞ ንሱ ዓሳ ገፊፉ ይነብር። ንስኻ በቲ ዝመሃርካዮ ሳቲስፋክሽን ወይ ድማ ዓጋበት ትስምዓካ፣ ንሱ ድማ ዓሱ እንዳበልዐ ይነብር ማለት እዩ። ስለዚ very simple እዩ ማለት እዩ። So that's why boundaries protect, not punish። ፓኒሽ ዘይኮነ ዝገብር፣ ዝቐፅዕ ዘይኮነ ባውንድሪ ምግባር ወይ ድማ ገደብ ምግባር፣ እንታይ ደኣ ፕሮቴክት እዩ ዝገብረካ፣ ይከላኸለልካን ንዓኻን ንኻልኦት ማለት እዩ። So number 5, Feeling are signal, not command። ብዙሕ ግዜ መቸም እናዕለልካ ከለኻ ዘረባ፣ ሓደ ሓደ ግዜ የጋጥመኩም ይኸውን እዩ ከምዚ፣ እንዳዕለልካ ከለኻ ወይ እናተዛረብካ ከለኻ ውሽጥኻ ስምዒታትካ "You know what፣ ይሃስየኒ እኳ እዩ ዘሎ" ዝብል ስምዒታት ብውሽጢ ይስምዓካ እዩ ማለት እዩ። ሓደ ካብቲ ዝተምሃርክዎ ነገር እንታይ እዩ? ሰባት ካብቲ ንስኻ ትዛረቦ ንላዕሊ እቲ ዝርድኡ፣ እቲ እንታይ ይርድኡኻ እዩ ዘገድስ። ሕጂ ብዙሓት ሰባት ክንዛረብ ስለ ዘለና ኢና ንዛረብ እምበር እንታይ እዩ እቲ ሰብ ይስምዖ ዘሎ ክንርዳእ ኣይንኽእልን ኢና ማለት እዩ። So ሓደ ሓደ ግዜ ኣብ ውሽጥና ዝስምዑና ነገራት ኣለዉ፣ ግን እንታይ ንገብሮም? ትንክፍ ይብሉ እሞ፣ ንኣብነት ኣብ ዕላል ከለኻ ወይ ኣብ ሚቲንግ ከለኻ ደስ ዘይትብለካ ዘረባ ትዝረብ ሓደ ሰብ እሞ እንታይ ትገብራ? ተሰሚዓትካ ኣላ እኮ፣ ግን ተሓብኣ። ሕጂ ከምዚ ስምዒታዊ ከይከውን ኢልካ ወይ ገለ ማለት እዩ። "Hey, listen፣ እዚኣ እዚኣ ዝበልኩማ ብጣዕሚ ፈተያ፣ ኣብዚኣ ግን ኣይሰማምዓላን፣ ስለዚ እዚኣ ክትቅየር ክትክእል ኣለዋ። እንተዘይኮይኑ ግን ዳሕራይ ብስምዒተይ ክትጉዳእ ኢኻ። ብስምዒትካ ካብ ትጉዳእ ከዓ ቀዲምካ ብኣጋ ኣብ ከምዚታት ነገራት ኣብ ዘጋጥሙሉ ግዜ ስምዒታትካ ሰሚዕኻ ንደገ ክተውፅኦም ክትክእል ኣለካ" ማለት እዩ። ቁፅሪ 6 ድማ guilty is a common obstacle። ናይ ከም ዝበደልካ ኮይኑ ዝመፀካ ስምዒታት እዚ ተራ ነገር እዩ ማለት እዩ። ብዙሕ ግዜ ረእዩ፣ ቅድሚ ሕጂ ኩሉ ግዜ ምስ ስድራ ቤት እንድሕር፣ ንኣብነት ጓል ኬንካ ዲኻ ወይ ወዲ ኬንካ፣ ኩሉ ግዜ እንድሕር ቡን ትሰቲ፣ ናብ ገለ ምውፃእ፣ ናብ ናይ ጥምቀት ድዩ፣ ናብ ገለ ድዩ፣ ናብ ገለ ናብ ገለ ትኸይድ ነርካ ማለት እዩ። ሓደ መዓልቲ ንስኺ ነዚ ጥምቀታት ዶ፣ ነዚ ናይ ገለ መለ ዶ፣ ነዚ ናይ መርዓ ዶ፣ ናብቲ ናይ ኩሉ ትኸድዮ ዝነበርኪ ግድፍ ኣቢልኪ ቴክ ኬር ነብስኺ ክትገብሪ፣ መፅሓፍቲ ከተንብብ ዲኻ ወይ ገዛእ ርእስኻ ጂም ክትገብር ዲኻ ምስ ጀመርካ፣ ሰባት እንታይ ይብሉኻ? ኣታ ሰልፊሽ፣ ኣንታ በለፀኛ፣ ኣንታ እዚ እኳ ንነብሳ ጥራይ እኳ እያ ትብል። እዚኣ እኮ በቃ ጉዳይ የብላን ካልእ እኮ፣ ብጀካ ንነብሳ ካልእ ጉዳይ የብላን። ከምኡ ዝብልኹም መቸም ብዙሓት ሰባት ትረኽቡ ኢኹም ማለት እዩ። So እዚ ዓይነት ስምዒታት ክስምዓካ ከሎ ተራ ነገር እዩ። ሕጂ ብዙሓት ሰባት ንድሕሪት ይምለሱ፣ ሽዑ ናብቲ ዝነበርዎ ዓዘቕቲ፣ ናብቲ ናብ ፈቐዶ ናብ ውራይ ዶ፣ ፈቐዶ ናብ ገለ መለ ዶ፣ ፈቐዶ እቲ ነብሶም ረሲዖምሲ፣ ነብሶም ረሲዖም ነብሲ ካልኦት ሰባት ዝዝክርሉ ቦታ ይኸዱ ማለት እዩ። ካብ ከምኡ ግን ንስኻ ነብስኻ ክትቆፅረሉ ጀመርካ ወይ ነብስኻ ትጅምረሉ፣ ክትቆፅረሉ ኣብ ጀመርካ፣ ከተንብብ ድዩ፣ ጂም ክትከይድ ድዩ፣ ስዊሚንግ ክትከይድ ድዩ፣ ቢዝነስ ክትጅምር ኣብ ጀመርካ፣ ስምዒታት ክመፀካ፣ ኣታ እዚ እኮ በለፀኛ እኳ፣ ኣታ እዚ እኮ ከምዚ፣ ኣታ ከምዚ ዝብል ክመፀካ ከሎ፣ እዚ ተራ ነገር ጌርካ ክትቅበሎ ኣለካ። So ንቕድሚት ዳ ክትስጉም እዩ ዘለካ እምበር ንድሕሪት ካይትስጉም ክትጥንቀቕ ኣለካ ማለት። ከምዚ ኣብ ዝተሰማዓካ ግዜ፣ "ኦ፣ ሕማቕ ተሰሚዕኒ፣ ኣነ በቃ ከምዚ ይገብር ኣለኹ፣ ፅቡቕ ኣይኮነን፣ ነብሰይ ፅቡቕ ይነግረኒ የለን" ኢልካ እንድሕር ንድሕሪት ትምለስ ጀሚርካ፣ ወል ናብታ ዝነበርካ ትምለስ ኢኻ። ከም ማሕበርካ ከዓ ክትጥርነፍ ኢኻ ማለት እዩ። ምክንያቱ ብዙሕ ግዜ ሰባት ካብኦም ፍልይ ኢልካ ክትረአ ከለኻ ወይ ድማ ናይ ገዛእ ርእስኻ መገዲ ክትከይድ ከለኻ ኣይቅበልዎን እዮም ማለት እዩ። እንታይ ደኣ ዝደልዩ? በቲ ንሶም ዝደልይዎ እዮም ክኸዱ ዝደልዩ ማለት እዩ። ከምቲ ኣቐዲምና ዝበልና ኢኻ እንታይ? ንሰባት ንስኻ ኢኻ ትምህሮ እምበር ንሶም ከም ዝደልይዎ እዮም ክምህሩኻ ማለት እዩ። ሓደ እንድሕር ወሊዱ ውለድ ክብለካ እዩ፣ እንድሕር ዘይተመርዕዩ ኣይትመርዖ ክብለካ እዩ፣ ቀሺ እንድሕር ኮይኑ ቤተክርስትያን ኪድ ክብለካ እዩ፣ ፖለቲከኛ እንድሕር ኮይኑ ተቃወም ክብለካ ወይ ደግፍ ክብለካ እዩ፣ whatever። So everyone ዘዘለዎ እዩ ዝህበካ ማለት እዩ። ዘሎ ዘረባ ግን ንስኻ ንዓኻ እንታይ ቀዳምነትካ እዩ እቲ ዋና ነገር ማለት እዩ። እንተዘይኮይኑ በዓል ኮሚደረ ኮሚደረ ክሸጠልካ እዩ፣ በዓል ጉዕ ጉዕ ክሸጠልካ እዩ፣ በዓል ባናና ባናና ክሸጠልካ እዩ። ኣራንሺ እናዳለኻ ከለኻ ብዘይ ኣራንሺ ገዛኻ ክትኣቱ ትኽእል ኢኻ ማለት እዩ። So ስለዚ you gotta be careful ማለት እዩ። ቁፅሪ 7፣ boundaries apply to all area of your life። ገደብ እዚ ኣብ ስራሕኻ ወይ ምስ ሰባት ጥራይ ኣይኮነን፣ ብዓብዩ ምስ ደቅኻ። ዝዓበየ ነገር ምስ ደቅኻ ሲ ቀይሕ መስመር ኣለካ ድዩ? You know what? This is boundary። ካብዚኣ ዝሓለፈ ቆልዓ ዘረባ ዝበሃል የለን። I remember ኣብ ባክ ኣብ ኤርትራ ከለና ሓንቲ ዘይርስዓ ነይራ ናይ ገዛና ማለት እዩ። እንታይ ትብል ሕጊ እያ ናይ ኣቦይ? ኣብ ዘምስኻ ምሲ ኣብ ዝወዓልካ ወዓል ገዛኻ ትሓድር ኣለካ። ብዘየገድስ ዋላ ሰዓት 3 ዋላ ሰዓት 4 ወጋሕታ ምጻእ፣ ኣብ ዝወዓልካ ወዓል ብዘየገድስ ገዛኻ ትሓድር ኣለካ ትብል ሕጊ ነይራ ማለት እዩ። እዚኣ ስለ ንፈልጥ ሰብ ጓይላ ሓዲሩ ገለ ሓዲሩ እንዳ ዓርከይ ዶ እንዳ ገለ ኢሉ ዘማሲ ዝሓድር ሰብ ኣይነበረናን ማለት። ካብ ገዛና ዝሓደረ ወዓልካ ውዒልካ ዋላ ሰዓት 5 ወጋሕታ ትመጽእ ኣቦይ ኣይዛረበካን እዩ። ምክንያቱ ምሕዳር ዝበሃል ኣይትፍቀድናን ኢና ሰብ። So ስለዚ እስኻ ኸ እንታይ ዓይነት ባውንድሪ ወይ ድማ እንታይ ዓይነት ባውንድሪስ እዩ ዘለካ ምስ ደቅኻ? እንታይ ዓይነት ገደብ ኢኻ ትገብር? እዚ ኣብ ስራሕኻ ክኸውን ይኽእል እዩ። ምስ መሳርሕትኻ ዘሎ፣ መሳርሕትኻ መሳርሕትኻ እምበር ዓርክኻ ኣይኮነን። ሳምታይምስ ሰባት ምስ መሳርሕቶም ናይ ህይወቶም ሙሉእ የዕልሉ። ወል መሳርሕትኻ እዩ መሳርሕትኻ እዩ፣ ዓርክኻ ክኸውን ኣይክእልን እዩ። ዓርክኻ ከዓ ናይ ቢዝነስ መሻርክትኻ ደይ ክኸውን ይኽእል እዩ፣ ወይ ብዛዕባ ሓዳርካ ዘይምልከቶ ክኸውን ይኽእል እዩ። ምናልባት ኣብ ሶሻል ሚድያ ትፈልጦ መሓዛኻ ክኸውን ይኽእል እዩ። እዚ ኩሉ ብዛዕባ ህይወትካ ትዕልሎ ግድነታዊ ኣይኮነን ማለት እዩ። So ስለዚ ባውንድሪስ ወይ ድማ ገደብ ምግባር፣ ንኣብነት ኣብ ሶሻል ሚድያ ዝተላለኻዮ ሰብ ክሳብ ክንደይ ኢኻ ትኸይድ ምስኡ? ምናልባት ናይ ወዲ መሳርሕትኻ እንድሕር ክሳብ ክንደይ፣ ገለ ሰባት ትሪኦም መሳርሕቶም ክንሶም ኣብ ሓዳሮም፣ ኣብ ህይወቶም፣ ኣብ ኩሉ ነገር ዝኣተዉ፣ was like፣ እንታይ እዩ እዚ ደኣ እሞ? ህይወት ኣለካ ድዩ ወይሲ ናይ ኩሉ ዓለም ህይወት ኢኻ ትነብር ዘለኻ? So ስለዚ ኩሉ ግዜ ኣጃስትድ እናገበርካ፣ እንዳዓቀንካ፣ ምስ መሳርሕትኻ ክሳብ ክንደይ ነውሓት ኢኻ ትኸይድ፣ ምስ የዕሩኽትኻ፣ ምስ ደቂ ገዛውትኻ፣ መተዓብይትኻ፣ ምስ ኣሕዋትካ፣ ምስ በዓል ቤትካ፣ ምስ ደቅኻ ኸዓ ብዓብዩ ማለት እዩ። So listen፣ ከምኡ ዝበሃል የለን፣ ኣይትገብርዋን ኢኹም እንተኢልካዮም ኣይትገብርን እያ ክትከውን ኣለዋ ማለት እዩ። እንተዘይከይኑ ግን ድሕር ሎማዓንቲ ኣስራ ጽባሕ ትፈትሓ እንድሕር ኬንካ፣ ደን ሸለልትነት ስለ ዝህሉ ሰባት ወይ ድማ ደቅኻ በቲ ንስኻ ትደልዮ ዘይኮነ በቲ ንሶም ዝደልይዎ እዮም ክኸዱ ማለት እዩ። ቁጽሪ 8 ናይ ኣብ ባውንድሪስ ትብል ነጥቢ ኣምጺኣ ዘለኹ ወይ ድማ ካብዚኣ መጽሓፍ ቁጽሪ 8 ኣውጺኣ ዘለኹ እንታይ እዩ? You can't change people. So ብዙሓት ሰባት፣ ንብዙሓት ሰባት፣ ኣነ እውን ኣብ ህይወተይ ቅድሚ 6 7 ዓመት ንብዙሓት ሰባት ክቕይር ኢለ ጽዒረ እየ ማለት እዩ። ማእለያ ዘይብሉ ኢነርጂ፣ ማእለያ ዘይብሉ ገንዘብ፣ ማእለያ ዘይብሉ ጻዕታት ኣጥፊኤ እየ ማለት እዩ። ከም ዝቕይሮም በቃ እዚ ክቕየር ኣለዎ፣ ክዓቢ ኣለዎ፣ ክልወጥ ኣለዎ ኢለ ማለት እዩ። ግን it turn out እንታይ ኮይኑ ተመሊሱ መሲልኩም? ተጻሊእና ምስ ሰብ ማለት እዩ። ምክንያቱ ካብቲ ንሱ ንላዕሊ ክቕየረሉ ወይ ድማ ክዓብዮ ዝደሊ ኣነ ንነብሱ ደልየሉ ማለት እዩ። ንሰባት ካብቲ ንሶም ንላዕሊ ክዕወትሉ ክዓብይሉ እንድሕር ደሊኻዮም ጽልኢ ኢኻ ተሕድር ማለት እዩ። So ስለዚ ሰባት ክትቅይሮም ኣይትኽእልን ኢኻ። እንድሕር ሓደ ጊንጢ ኮይኑ 25 ዓመት 30 ዓመት ጊንጢ ዝነበረ ሰብ ሕጂ ምጽኢልካ እቲ ጊንጢ ናቱ ቀይርካ ጥዑይ ሰብ ክትገብሮ ኣይትኽእልን ኢኻ። ወይ ፐርሰናል ዲስኦርደር እንድሕር ኣለዎ ኮይኑ ወይ ስታበር እንድሕር ኮይኑ ክትቅይሮ ኣይትኽእልን ኢኻ ማለት እዩ። እንታይ ኢኻ ትገብር ዘለካ? ከመይ ገይረስ ነብሰይ ምስኡ ኣላይን ገይረስ ክነብር ይኽእል ኢኻ ትብል ማለት እዩ። ስለዚ እቲ እንኮ ቁጽጽር ዘለካ ኣብ ክንዲ ብዛዕባ ሰባት ትጭነቕ፣ ስለምንታይ ከምዚ ኮይኑ፣ ስለምንታይ ሓራቅ ኮይኑ፣ ስለምንታይ ውዑይ ኮይኑ፣ ስለምንታይ ቀጢን ጠባይ ኮይኑ፣ ስለምንታይ ውዑይ ዓው ኢሉ ይዛረብ፣ ስለምንታይ ከምዚ ኢልካ ኣብ ክንዲ ትጭነቕ፣ all you can do what you can do, right? እቲ ክትገብሮ ትኽእል ነገር ክትገብሮ ጥራይ ኢኻ ትኽእል ማለት እዩ። ካሊእ ካብኡ ወጻኢ ክትገብሮ ኣይትኽእልን ኢኻ። ስለዚ ንኻልኦት ሰባት ክትልውጥ ወይ ድማ ክትቅይር ዘይኮንካ ትኽእል፣ ንገዛእ ርእስኻ ጥራይ ኢኻ ትቕይር ማለት እዩ። So ሓንቲ ካብተን ብልጽቲ ፖይንታት ናይዚ መጽሓፍ እያ ማለት እዩ። ቁጽሪ 9፣ ባውንድሪስ ምግባር ወይ ድማ ገደብ ምግባር ኣብ መንፈሳዊ ህይወትካ፣ ኣብ ማሕበራዊ ህይወትካ፣ ኣብ ጥዕናኻ፣ ኣብ ኩሉ እዩ ዝሕግዘካ ማለት እዩ። እዚ ኸኣ እንታይ እዩ? ኣብ ማሕበራዊ ቤተክርስትያን ኣብ ትኸደሉ ግዜ ድዩ? ኣብ ካሊእ ነገራት ድዩ? ምክንያቱ ኢሞሽናሊ ሃንድል ይገብረካ እዩ። ኣብ ክንዲ ብዛዕባ ሰባት ሰላም ይህልወካ፣ በታቶም ሰባት ሰላም እንተለካ ኮይኑ ሓጎስ ኣሎ። ንሓጎስ ኣይትድለዮ፣ ንሰላም ድለዮ። ሰላም ከኣ ትደሊ እንድሕር ኮይንካ ከኣ ክትሰርሓሉ ክትክእል ኣለካ ማለት እዩ። So ሰላም እንድሕር ኣሎ ኮይኑ ሓጎስ ይመጽእ እዩ። ሓጎስ ጥራይ ደሊኻ ግን ሓጎስ ኣይመጽእን እዩ ማለት እዩ። So ስለዚ ባውንድሪ ምግባር ኩሉ ግዜ እዚ ኩሉ ክንዛረቦ ዝጸናሕና ገደብ ምግባር ሓደ ካብቲ ቀንዲ ኣድቫንቴጅ ናቱ እንታይ እዩ? ኣብ ኩሉ መዳይ ህይወትካ እዩ ዝጠቕመካ ማለት እዩ። ቁጽሪ 10 ድማ healing comes with practice. So ብዙሕ ግዜ ሰባት መቸም ክጸርፉኻ፣ ትቕየር ኣለኻ እኮ፣ ኣንታ ተለዊጥካ እኮ፣ ኣንታ ከምዚ እኮ፣ ኣንታ ከምዚ እኮ ዝብሉ ብዙሕ ግዜ ይመጹ እዩ ማለት እዩ። ነዚ ኸኣ ንስኻ ክትቅበሎ ጥራይ ዘለካ፣ ክትከዶ ጥራይ ዘለካ ማለት እዩ። እንድሕር ዘይከድካዮ፣ ንዕኡ እንድሕር ዘይሓሊፍካዮ፣ ባህጊ ልብኻ ትረክብ ኣይትኽእልን ኢኻ። ኣብ ሰላም ክትበጽሕ ኣይትኽእልን ኢኻ። ሰላም እንድሕር ዘይበጺሕካ ኸኣ ሓጎስ የለን። ሓጎስ ተዘየለ ኸኣ ዓወት የለን። So ስለዚ ሰላም ክትረክብ እንድሕር ኮይንካ፣ ነቲ ሰላም ከኣ እንታይ ክትገብሮ ክትክእል ኣለካ? ንስኻ ፕራክቲስ ክትለማመዶ ክትክእል ኣለካ። ከምዚ ኢልኒ ኢልካ ንድሕሪት ክትምለስ ዘይኮነ፣ ከምዚ ኢላትኒ ኢልካ ንቕድሚ ንታሽሙ ክትገብር፣ ኣንጻርነት ናቱ ሪቨንጅ ክትከይድ ዘይኮንካ። ሕጂ ገለገለ ሰባት ትርእዮም ኢኻ። ኣብ ሓዳር ይነብሩ ወይ ምሕዝነት ይነብሩ ወይ ድማ የዕሩኽ ይነብሩ እሞ ምስ ተፈላለዩ በቃ ኣንጻር ኮይኖም ሆ ክበሃሉ ትርእዮም ማለት እዩ። ወል ኣገዳስነት የብሉን። You just ፕራክቲስ ጌርካ ከመይ ገይረ ሂሊን ይገብር ወይ ድማ ከመይ ገይረ ገዛእ ርእሰይ ኣረጋጊኤ ንቕድሚት ስጉም ክትብል ክትክእል ኣለካ ማለት እዩ። So እዚአን እተን 10 ፖይንት ናይ ባውንድሪስ ትብል መጽሓፍ ወይ ድማ ሳመሪ ዘውጻእክወን። ኣየነቲ ካብዚአን 10 ተጠቒማትኩም ወይ ድማ ኣየነቲ ኢኹም ንስኹም ቅድሚ ሕጂ ከምዚ ስትራግል ትገብሩላ ዝነበርኩም ኣብ ኮመንት ሰክሽን ክጽሕፉለይ ክጽበየኩም እየ ማለት እዩ። ኣብ ካልእ ቪድዮ ራኸበና። ሰላም።